أزي دمسكم دمس سلفنا هذا إرترايو وانا دوابو سمري وانا دوابو سهدي وانا دوابو أول موسى أبس مرام مكان برعاد أول موسى أنك تلس بلد تبعاد أول موسى بيت موس لدى فتاحات أول موسى تبيتون جقال رعاد تبيتون يحوات رعاد تبيتون جقال رعاد تبيتون يحوات رعاد. سلام كمي كان يقوم زغبركم سماعتنا ازي دمس سلفنا هذا إرترايو نلوم زلونا مدبات كلاليكم فلما سمونا وينتفتا زينا يقرب لكم كتيلو سلفنا هذا إرترا مسيرته رقحيتات نسلفه ونقحات حمشا كفال نبخم كنبلينا مناسياتنا كم تجهز من هاجر المتن كل علمان بقعتهم ونين مفقعلسو ترانا نتساوت زمن صحف نبخم كنبلينا كتيلو جيلي كابريتو هزبتات إرتراوي مهور اللخادو دايكا تفينا أبدا تزبل بحر نتيماني كابدوب أفريكا زي صحافة صحف نابخو ممكن بلاينا أمونغو تعمل زيما أكال نقولتنايو زخبركم سمعتنا نقد كتاتولنا بخبر عدمنا ناب فلما يمدمنا كسكاقركم إمباسي إرترا بدو السودان حدا أبالو بحالتات تأثيرونا بإرترا مليسوام إمباسي إرترا بدو السودان إسياس مستبه لسراحتنياتي إمباسي بحالتات تأثيرونا بإرترا خمس منصو اتوم دبلوماسيوين منجتات أرقاقيصام እቲ ሲያስተባለ ሰራሕተኛ ናይቲ ኤምባሲ በትእዛዝ አምባሳደር ኤርትራ ደቡብ ሱዳን አቶ ዮሐንስ ተክለ ሚካኤል ተኣሲሩና በኤርትራ ከምስተመልሰ እንተዘይ ኮይኑ ምክንያት መእሰሪኡ ተፈልጣን መንግስቲ ኤርትራን አምባሳደራቱ ሰራሕተኛታት ኤምባሲና በኤርትራ ብምጽዋዕ ከኣሲሮም ዝሓድሽ ተርእየ ይኮናን አቀዲሙና አምባሳደር ኤርትራ በእስራኤል ዝነበረ አቶ ተስፋ ሚካኤል ተኸስተ ወድ ባሻይ ብዝተዋሃበ ትእዛዝ ናብ ኤርትራ ድሕሪ ምምላሱ ተኣሲሩ ከም ዘሎ ይፍለጥ አምባሳደር ኤርትራ ፈረንሳ ሃና ስምዖን ናብ ዝቅንያት ዝናብ ኤርትራ ክትመለስ ድሕሪ ዝቀረበላ ጻውዒት ናብ አስመራ ተመሊሳ ወይስ ናብ ካልእ ሃገር ኮብሊላ ዝተረጋገጸ ነገር የለን አምባሳደር ኤርትራ ፈረንሳ ሃና ስምዖን ዳሃያ ጠፊኦም አምባሳደር ኤርትራ ፈረንሳ ሃና ስምዖን ናብ ኤርትራ ክትመለስ ድሕሪ ዝቀረበላ ጻውዒት ዳሃያ ጠፊኦም ዘሎ ዲፕሎማሲያውያን ምንጭታት ኤረና አፍሊጦም እታ አምባሳደር ናብ ኤርትራ ከምስተመለሰት ዝገለጹ ወገናት እኳ እንተለዉ ሬድዮ ኤረና ዝተወከሶም ካልኦት በአንጻሩ ናብ ካልእ ኤውሮጳ ሃገር ከም ዝቆብለለት ይጠቕሱ እታ መንግስቲ ኤርትራ ብምግዳፍ ኣብ ኤውሮጳ ቅድመ ግንባር ተሰሊፋ ጸንሐት አምባሳደር ሚኒስተር ጉዳያት ወጻኢ ዑስማን ሳልሕ ብምስናይ ናብ ፈረንሳይ ይመላለስ ምስ ዝነበረ ኣማሃሪ ፕሬዝዳንት አቶ የማነ ገብረአብ ኣብ ዝተፈላለዩ ጉዳያት ዘይምስምማዕ ከም ጸንሐ እዩ ዝግለጽ እታ አምባሳደር ድሕሪ ተኣመንጎ ኤርትራን ኢትዮጵያን ዝተጀመረ ርክብ ምስ ኤምባሲ ኢትዮጵያ ብምዃን ተደሚርና ኣብ ዝብል ምሸት ሓቢራቶም ከም ዘምስየት ይፍለጥ ኤምባሲ ኢትዮጵያ ፈረንሳ ብዛዕባ ተኣመንጎ ፈረንሳን ኢትዮጵያን ተጀሚር ዘሎ ምስራት ሓይል ባሕርን ገዘፍቲ ወፍርታትን ዘጠቃለለ ስምምዓት ኣብ ንጡፍ ስራሕ ክጽመድ እንከሎ ኤምባሲ ኤርትራ ኣብ ዲፕሎማስን ምሕያል ዝምድናታትን ምስ ፈረንሳ ዘሕቲሉ ይዝረከብ ዕስለን በጣ ኤርትራ ኣብ እትርከበን ሃገራት ቀርማ ኣፍሪቃ ከጥቅዕ ከም ዝኽእል መጠንቀቕ ተቐሪቦም أبوان كرامات الصفي انقاقحو أبزمت سلسة أوارح إيرترا أبتركبن هاجرات كرم أفريقيا ورار عسلم بتآخر قاتم كم زخن ودب مجبن حرشانات أنكيقوم تأجروا تكلاب زرق حمد أنكقتها مستحفح عسلم بتآخر رأيلن يخيل يلوزر زير وزن هاجرات إيرترا يمن سودان لغفلات إثيوبيان صوماليين متكعت عسلم بتآب حرشا زن هاجرات كبيد عنوات كمت سلزخل زن هاجرات مسود بمجبن حرشان بمتحبار من مكاتو قدم مدلواتو خجبراون صويعهم كسب 10 مليون بزحزلو عسلم بتآب بنفاسنا تحجز 550 كيلومتر بمقعاز كتقع يخل حتى نستيتي أنبتا كسب 300 قاقحو خمتج أحسن ملكاتو خيلاتات حدن بتا معلتاوي كند بسفاخ بلعي خل 10 مليون بزحزلوهم عسلم بتا محرش هاجر كبر بسغل اتم مقتصار من صاق مدهانيتن ككايدلو خمزدلي اتوم كيلاتات يردو ኤምባሲ ኤርትራ ደቡብ ሱዳን ሓደ ኣባሉ በሓልታት ጸጥታ ኣሲሩና ኤርትራ መሊስዎም ኤምባሲ ኤርትራ ደቡብ ሱዳን ኢሲያስ ምስተባህለ ሰራሕተኛት ኤምባሲ በሓልታት ጸጥታ ኣሲሩና ኤርትራ ከም ዝመለሶ እቶም ዲፕሎማሲያውያን ምንጭታት ኣረጋጊጾም
ኢሳያስ ተባለ ሰራሕተኛ ናይቲ ኤምባሲ በትዕዛዝ አምባሳደር ኤርትራ ኣብ ደቡብ ሱዳን አቶ ዮሐንስ ተክለ ሚካኤል ተኣሲሩ ናብ ኤርትራ ከም ዝተመልሰ እንተዘይ ኮይኑ ምክንያት መእሰሪኡ ተፈልጣን መንግስቲ ኤርትራን አምባሳደራቱ ሰራሕተኛታት ኤምባሲ ናብ ኤርትራ ብምጽዋዕ ከኣስሮም ዝሓድሽ ተርኢ ይኮናን አቀዲሙና አምባሳደር ኤርትራ ኣብ እስራኤል ዝነበረ አቶ ተስፋ ሚካኤል ተኸስተ ወዲ ባሻይ ብዝተዋሃበ ትዕዛዝ ናብ ኤርትራ ድሕሪ ምምላሱ ተኣሲሩ ከም ዘሎ ይፍለጥ አምባሳደር ኤርትራ ኣብ ፈረንሳ ሃና ስምዖን እውን ኣብ ዝቅንያት እዚ ናብ ኤርትራ ክትምለስ ድሕሪ ዝቀረበላ ጻውዒት ናብ ኣስመራ ተመሊሳ ወይስ ናብ ካልእ ሃገር ኮብኒላ ዝተረጋገጸ ነገር የለን አምባሳደር ኤርትራ ኣብ ፈረንሳ ሃና ስምዖን ዳሃያ ጠፊኦም አምባሳደር ኤርትራ ኣብ ፈረንሳ ሃና ስምዖን ናብ ኤርትራ ክትምለስ ድሕሪ ዝቀረበላ ጻውዒት ዳሃያ ጠፊኡ ከም ዘሎ ዲፕሎማስያውያን ምንጭታት ኤረና ኣፍሊጦም እታ አምባሳደር ናብ ኤርትራ ከም ዝተመለሰት ዝገለጹ ወገናት እኳ እንተለዉ ሬድዮ ኤረና ዝተወከሶም ካልኦት በአንጻሩ ናብ ካልእ ኤውሮጳዊ ሃገር ከም ዝኮብለለት ይጠቕሱ እታ መንግስቲ ኤርትራ ብምግዳፍ ኣብ ኤውሮጳ ቅድመ ግንባር ተሰሊፋ ጸንሐት አምባሳደር ንሚኒስተር ጉዳያት ወጻኢ ዑስማን ሳልሕ ብምስናይ ናብ ፈረንሳ ይመላለስ ምስ ዝነበረ ኣማሃሪ ፕሬዝደንት አቶ የማነ ገብረአብ ኣብ ዝተፈላለዩ ጉዳያት ዘይምስምማዕ ከም ዝጸንሐ እዩ ዝግለጽ እታ አምባሳደር ድሕሪ ተኣመንጎ ኤርትራን ኢትዮጵያን ዝተጀመረ ርክብ ምስ ኤምባሲ ኢትዮጵያ ብምዃን ተደሚርና ኣብ ዝብል ምሻት ሓቢራቶም ከም ዘምስየት ይፍለጥ ኤምባሲ ኢትዮጵያ ፈረንሳ ብዛዕባ ተኣመንጎ ፈረንሳን ኢትዮጵያን ተጀሚሩ ዘሎ ምስራት ሓይሊ ባሕርን ገዘፍቲ ወፍርታትን ዘጠቃለለ ስምምዓት ኣብ ንጡፍ ስራሕ ክጽመድ እንከሎ ኤምባሲ ኤርትራ ኣብ ዲፕሎማስን ምሕያል ዝምድናታትን ምስ ፈረንሳ ዛሕቲሉ ይዝረከብ ዕስለን በጣ ኤርትራ ኣብ እትርከበን ሃገራት ቀርማ ኣፍሪቃ ከጥቅዕ ከም ዝኽእል መጠንቀቕ ተቐሪቦም ኣብ እዋን ክራማት ዝጸፍየ እንቋቑሖ ኣብ ዝመጽእ 3 ኣዋርሕ ኤርትራ ኣብ እትርከበን ሃገራት ቀርማ ኣፍሪቃ ወራር ዕስለን በጣ ከጋጥም ከም ዝኽእል ውድብ መግብን ሕርሻና ጠንቂቖም እታ ኣግራዊ ትካል ኣብ ዘርግሖ መጠንቀቕታ ምስትሕፋሕ ዕስለን በጣ ክረኣየለን ይኽእል ኢሉ ዘርዚርዎን ዘሎ ሃገራት ኤርትራ የመን ሱዳን ገለ ክፋላት ኢትዮጵያን ሶማልን እየን መጥቃዕቲ ዕስለን በጣ ብሕርሻ ዘን ሃገራት ከቢድ ዕንወት ከምጽእ ስለ ዝኽእል ዘን ሃገራት ምስ ውድብ መግብን ሕርሻን ብምትሕብባር ንምምካቱ ቅድመ ምድላዋቱ ክገብራውን ጸዊዑም ክሳብ 10 ሚልዮን ብዝሕ ዘሎ ዕስለን በጣ ብንፋስና ተሓገዘ ክሳብ 150 ኪሎ ሜትር ብምጓዓዝ ከጥቅዕ ይኽእል ሓንቲ ነስተይቲ ኣንበጣ ክሳብ 300 እንቋቑሖ ከም እትጫጭሕ ዘመልከቱ ክኢላታት ሓደ አንበጣ መዓልታዊ ክንዲ ግዝፋ ክበልዕ ይኽእል 10 ሚልዮን ብዝሕ ዘለዎም ዕስለን በጣ ድማ ሕርሻ ሃገር ከብርስ ዝኽእል ዕቱብ ምቁፅጻርን ምንጻግ መድሃኒትን ክካየደሉ ከም ዘድሊ እቶም ክኢላታት የረዱ ኤርትራውያን ነበርቲ ሽወደን ደገፍቲ ግደፍን ደለይቲ ፍትሕን ኣብ ክልተ ደንበታት ተኸፊሎም ፌስቲቫላት ኣካይዶም ኤርትራውያን ነበርቲ ሽወደን ኣብ መንጎ ደገፍቲ ግደፍን ደለይቲ ፍትሕን ኣብ ክልተ ደንበታት ተኸፋፊሎም ዓበይቲ ፌስቲቫላት ኣካይዶም እዮም ኣብዚ 26-27 ሓምለ ኣብ ከተማ ስቶክሆልም ተኻየደ ክልተ ፌስቲቫላት ኣብ መንጎ ኤርትራውያን ደገፍቲ ግደፍን ተቃወምትን ዕግርግር ኮነ ባእሲ ዘይተረኣየሉ ፍጻመ እዮም ደለይቲ ፍትሒ ኣብ ስቶክሆልም ሓያል ውዳበ ዘለዎ ፌስቲቫላት ምክያዶም ነቲ ነዊሕ ዓመታት ብደገፍቲ ግደፍ ጥራይ ተባሒቱ ዝጸንሐ ፌስቲቫል ሃገራት ስካንዲኔቪያ ተወዳዳሪ ረኺብሎም ኣብ ክልቲኡ ፌስቲቫላት እንህሉ ኩነታት ሃገራት ብዝምልከት ሰሚናራት ክካየዱ ከሎም ብጓይላን ሳዕሳዒትን ተዛዚሞም በመናስያ ድሌት ለውጢ ዝተዓብለለ ፌስቲቫል ኤርትራውያን ድሌት ፍትሒ ብቐዳም 27 ሓምለ ኣብ ዝተዛዘመሉ ከም አብራር ዑስማን ፍረሰላም ሙሴ ተመስገን ያረድን ሮቤልን ዝኣመሰሉ ህቡባት ድምፃውያን ኣማዕሪጎሞ ኣምስዮም እዮም ዜጋታት ኤርትራ ዝርከብዎም ኣስታት 150 ስደተኛታት ኣብ ባሕሪ ሊብያ ትሒሎም ካብ ገማግም ባሕሪ ሊብያ ተበጊሶም ናብ ኢጣልያ ንምእታው ዝሓለሉ ዜጋታት ኤርትራ ዝርከብዎም 150 ሰባት ኣብ ባሕሪ ከም ዝተሓሉ ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ሃገር ኣረጋጊጾሎም ካብቶም ብሐሙስ 25 ሓምለ ዝተሓሉ ሰባት ዛጊት ናይ ኣስታት 15 ሰባት ሬሳ ተረኺብሎም ኣስታት 300 ዝኾኑ ስደተኛታት ዝተፈላለዩ ሃገራት ዝጸዓነ ጀልባም ካብ ገማግም ባሕሪ ሊብያ ብዙሕ ከይረሓቐት ብምጥሓላ እዩ ተሓደጋ ዳግማይ ሰላምታና ይብጻሕኩም ክቡራት ሰማዕትና ካብ ድምፂ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆም ኤርትራውያን ነበርቲ ሽወደን ደገፍቲ ግደፍን ደለይቲ ፍትሕን ኣብ ክልተ ደንበታት ተኸፊሎም ፌስቲቫላት ኣካይዶም ኤርትራውያን ነበርቲ ሽወደን ኣብ መንጎ ደገፍቲ ግደፍን ደለይቲ ፍትሕን ኣብ ክልተ ደንበታት ተኸፋፊሎም ዓበይቲ ፌስቲቫላት ኣካይዶም እዮም ኣብዚ 26-27 ሓምለ ኣብ ከተማ ስቶክሆልም ተኻየደ
ክልተ ፌስቲቫላት ኣብ መንጎ ኤርትራውያን ደገፍቲ ግደፍን ተቃወምትን ዕግርግር ኮነ ባእሲ ዘይተረኣየሉ ፍጻመ እዮም። ደለይቲ ፍትሒ ኣብ ዝተኮሎም ሓያል ውዳበ ዘለዎ ፌስቲቫላት ምክያዶም ነቲ ነዊሕ ዓመታት ብደገፍቲ ግደፍ ጥራይ ተባሒቱ ዝጸንሐ ፌስቲቫል ሃገራት ስካንዲኔቪያ ተወዳዳሪ ረኺብሎም። ኣብ ክልቲኡ ፌስቲቫላት ንህሉ ኩነታት ሃገራት ብዝምልከት ሰሚናራት ክካየድ እንከሎም ብጓይላን ሳዕሳዒትን ተዛዚሞም። በመናእስያ ድሌት ለውጢ ዝተዓብለለ ፌስቲቫል ኤርትራውያን ድሌት ፍትሒ ብቐዳም 27 ሓምሌ ኣብ ዝተዛዘመሉ ከም ኣብራር ዑስማን፣ ፍረሰላም ሙሴ፣ ተመስገን ያረድን ሮቤልን ዝኣመሰሉ ህቡባት ድምፃውያን ኣማዕሪጎሞ ኣምስዮም እዮም። ዜጋታት ኤርትራ ዝርከብዎም ኣስታት 150 ስደተኛታት ኣብ ባሕሪ ሊብያ ጥሒሎም ካብ ገማግም ባሕሪ ሊብያ ተበጊሶም ናብ ኢጣልያ ንምእታው ዝሓለሉ ዜጋታት ኤርትራ ዝርከብዎም 150 ሰባት ኣብ ባሕሪ ከም ዝጠሓሉ ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ሃገር ኣረጋጊጾሎም። ካብቶም ብሓሙስ 25 ሓምለ ዝጠሓሉ ሰባት ዛጊት ናይ ኣስታት 15 ሰባት ሬሳ ተረኺብሎም። ኣስታት 300 ዝኾኑ ስደተኛታት ዝተፈላለየ ሃገራት ዝፀዓነት ጀልባም ካብ ገማግም ባሕሪ ሊብያ ብዙሕ ከይረሓቐት ብምጥሓላ እዩ እቲ ሓደጋ ኣጋጢሙ ዘሎም። ህይወት ኣብ ምድሓን ሬሳታት ኣብ ምእካብን ተዋፊሮም ዝነበሩ ሓለዋ ባሕሪ ሊብያም ኣማይት ስደተኛታት ዝፀዓና ካልኦት 3 ጀላቡ እውን በቲ ሓደጋ ዝተፈጸመሉ ክልማይ ኣብ ዝሓልፋሉ ዝነበረ እዋን ድሕሪ መሓዞም ናብ ሊብያ ከም ዝመለሱ እውን ኣፍሊጦም ኣለዉ። በዝሒ ናይቶም በዚ ሓደጋ ግዳያት ኮይኖም ዘለዉ ኤርትራውያን ኣይተነጸረን። ካብ ሰንዓፈ ናብ ሰርሓ ህዝቢ ከመላልሳ ፀንሓም ናይ ብሕቲ መጓዓዝያ ካብ 24 ሓምለ ደው ክብላ ትእዛዝ ተመሓላሊፉ ከም ዘሎ ተሓቢሮም። ምንጨታት ረድኤ ኣለና ኣብ ዝለኣኽዎ ሓበሬታ እቲ መስመር ብናይ ህግደፍ ትካል መጓዓዝያ ሓራት ክትካእ ተወሲኑ ምህላው ኣራጊጾም ኣለዉ። መንግስቲ ካብ ከተማ ሰንዓፈ ናብታ ናብ ዘላንበሳ ዝቐረበት ንእሽቶ ከተማ ሰርሓም ናይ ብሕቲ መጓዓዝያ ደው ዝበላሉ ምኽንያት ብንጹር ኣይተፈልጠን። እንተኾነ ምስቲ ወግዓዊ ምኽፋት ዶባት ክህሉ ዝብል ዘረባም ፍሉ ኮይኑ ዘሎ ዋሕዚ ኤርትራውያን ናብ ኢትዮጵያ ንምቁፅጻርን ዝዓለመ እዩ ዝብል ዘረባታት ከም ዘሎ ይጥቀስ። ድሕርቲ ኣብ መንጎ ኤርትራን ኢትዮጵያን ዝተጀመረ ርክብ ወላ እውን ድሕሪ ዳግማይ ምዕፃው ዶባት ህዝቢ ኤርትራ ናብ ኢትዮጵያ እናሰገረ ዕቑባ ክሓትትን ኣብ ከተማታት ብፍላይ ድማ ኣብ መቐለን ኣዲስ ኣበባን ብዘይ ፍቓድ ክነብርን ጀሚሩ ከም ዘሎም በብእዋኑ ክግለጽ ጸኒሑ እዩ። ኣብ ጀርመን ንሓደ ቆልዓ ናብ ባቡር ደፊኡ ዝቐተለ ኤርትራዊ ኣቐዲሙ ኣብ ስዊዘርላንድ ብፖሊስ ይህደን ምንባሩ ተሓቢሮም። ኣብ ጀርመን ከተማ ፍራንክፈርት ንሓንቲ ኣደ ምስ ወዳ ናብ ባቡር ብምድፋእ ቅትለት ዝፈጸመ ኤርትራዊ መንእሰይ ኣቐዲሙ ብፖሊስ ስዊዘርላንድ ይህደን ምንባሩ ማዕከን ዜናታት ሃገር ሓቢረን ኣለዋ። እቲ ኣብ ክሊ 4 ዝርከብ ኤርትራዊ መንእሰይ ኣብ ስዊዘርላንድ ካንቶና ዙሪክ ዝቕመጥ ኮይኑ ብሰነ 29 ሓምለ ኣብ ጀርመን ንሓንቲ ኣደ ምስ ወዳ ናብ ባቡር ድሕሪ ምድፍኡ ትወዲ 8 ዓመት ቆልዓ ብኡንብኡ ክመውት እንከሎም እታ ኣደ ድማ ብዝወረዳ ጉድኣት ኣብ ሕክምና ትርከባላ። እቲ መንእሰይ ነዚ ገበን ዝፈጸመሉ ምኽንያት ኣብ ምጽራይ ይርከባሎም። ይኹን እምበር ኣብቲ ዝነብረሉ ሃገር ንስድራ ቤቱን ጎረቤቱን ብኻራ ኣፈራሪሕዎም ከም ዝተሰወረ ፖሊስ ካንቶና ዙሪክ ኣመልኪቱሎም። ንሱ ኣብ 2006 ናብ ስዊዘርላንድ እኳ እንተኣተወም ድሕሪ 5 ዓመታት እዩ ኣብ 2011 መንበሪ ፍቓድ ረኺቦም። ክሳብ መጀመርያ ወርሒ ናይዚ ዓመት እዚ ኣብ ህዝባዊ መጓዓዝያ ዙሪክ ይሰርሕ እኳ እንተነበረ ብሰንኪ ናይ ስነ ኣእምሮ ጸገም ካብ ስራሕ ከም ዝተፋነወ ጸብጻብ ፖሊስ ይጠቅስ። ክሳብ እዚ እዋን እዚ ኣብ ጀርመን ገበን ኣብ ዝፈጸመሉ ዕለት ድማ ናይ ስነ ኣእምሮ መድሃኒት ይወስድ ምንባሩ ተፈሊጡሎም። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ክቡራት ሰማዕትና ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ ንዋን ምሸት። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ክቡራት ሰማዕትና ስዒቡ ዝቐርብ ድማ
مناسياتنا كم تجاه حزب هاجر متن قولوا علامان بقعة وندنا مخك على سو ترانا نتساوت زبل صحف نلومي قدامي كفال حزنا لكم كقربنا تخطعتلهم مناسياتنا كم تجاه حزب هاجر متن قولوا علامان بقعة وندنا مخك على سو ترانا نتساوت مناسي ولدهم أبحاد حبتسب اتسافحم معبالن أدمع انت سكانو صور حزب هاجرن عن قساقاسن وراس تاريخن بقدامنا تسرع صقا حزب هاجرن يوم تران بوتان ناي مناسي كموسل زخونه يدمام موتر حبتسب اندا تباله زغلاص ناي تاريخ اغاطامو خوينوم እዚ ሞተርን ጸጋና ሕብረተሰብናም ዝኾነ መንእሰይ ኣብ ፖለቲካዊ ቁጠባዊ ማሕበራውን ምሕደራውን መዳያት ናይ ህዝብታትና አንቀሳቃሲ ሞተር ብምዃን ከምቲ ካብኡ ዝጥለብ መሪሕ ተራን ኣበርክቶን ክጻወት ዘኽእል ኩነታት ብዘይምህላው ህዝብታትናም ካብቲ ማሕበራዊ ጸጉኦም ዝኾነ መንእሰይ ወለዶኦም ብከምቲ ዝድለ ክሕገዙን ክጥቀሙን ይኽእሉ ከም ዘየለው ናይ ኣደባባይ ሚስጥር እዮም ናይዚ ተርእዮ ዝጠንቅ ድማም ህዝብታትናም ወይ መናእሰያትና ዘይኮኑስ እቲ ኩሉም መድያዊ መሰል ናይ ህዝብታትና ብምርጋፅን ጠቕሞም ብምስኣንን ናይ መናእሰያትና ዕድል ብምጽልማትን ናይ ጭቆና በትረ ስልጣን ጨቢጡ ዝገዝእ ዘሎም ብሓቱል ቀመላኺ ስርዓት ኢሳያስ አፈወርቂ እዮም መናእሰያትናም ባህርያዊ ቦታኦም ብምሓዝ ፖለቲካውን ማሕበራውን ተራን ክጻወቱን ምብቃዕን መሰረታዊ ጭቆናን ምዝመዛን ናይ ህዝብታትናም ንምውጋድን ሰላምን ምርግጋዕን ብምስፋን ኣብ ሃገርና ዲሞክራሲ ፍትሕን ልምዓትን ንምርጋፅን ቀዳምነት ነዚ ዕንቅፋት ናይ ኩሉም ባህግታትናን ጥቕምታትናን ኮይኑ ዘሎም ኣዕናዊ ስርዓት ቀመላኺ ኢሳያስ አፈወርቂ ብምውጋድ ከም ዘድሊ ዘተሓታተት ኣይኮነን ነዚ ዕላማት እዚ ኣብ ሸትኡ ንምብፃሕ ድማም ህዝባዊ ቃልስን ኣድልዲሉ ክምርሽን ናይ መንእሰይ ወለዶና ዓቕምን ተራን ኣብ ቃልስና ክዓኩኹን እቲ ብቐዳምነት ዓብዪ ትኹረት ተዋሂቦ ክዕመም ዘለዎ ጉዳይ ምብቃዕ መናእሰያትናም ብኩሉ መዳይ ኣብ ህዝባዊ ሓርነታዊ ቃልስና እዩ እዚ ዕማማት እዚ ከዓ ብሓፈሽኡ ናይ ህዝብታትናም ሕብረተሰብኣዊ ክፍልታትን ምንቅስቃሳትን እኳ እንተኾነም ብፍላይ ናይ ፖለቲካዊ ውድባትን ሰልፍታትን እዮም ፖለቲካዊ ውድባትናም ብቐዳምነት መንእሰይ ኣብ ህዝባውን ሃገራውን ጉዳያት ፍልጠት ውደባን ዓቕምን ረኺቡ ክቃለስ ኣብ ምብቃዕ ዝነበረንን ዘለዎን ድኽመታት ብልቢ ክግምግማን ካብኡ ትምህርትን ተመክሮን ብምቕሳም ክብገሳን ኣድላዩ ዝኸውን ምክንያቱም ግቡእን ኣብ ምፍጻም ጸንሐን ድኽመታት ከይፈለጣን ከይወገዳን ኣብ መንእሰይ ዝረአ ሕፅረት ፍልጠትን ተመክሮን ምንዓስ ፖለቲካዊ ግንዛበን ወዘተ ጥራሕ ተመርኪሰን ከካይድኦ ዝኽእላ ናይ ቃልሲ ሓገዝን ግቡእን ዘይብቑዕን ዘይምሉእን ስለ ዝኸውን ስለ ዝኾነም ኣብ መናእሰያትና ዝረአ ዘሎም ናይ ፖለቲካዊ ውደባን ተሳትፎን ሕፅረታት ፖለቲካዊ ውድባቱን እንተኾነን ናይ ገዛ ርእሰን ድኹም ኣበርክቶን ብኩራትን ከም ዝጸንሐንን ዘለወንን ንኻልእ ዘይወሃብ ሕፅረት ምዃኑ ምቕባል ንሕጅን ብሕጂ ክነካይዶ ዘለናም ግቡእ ከም መበገስን መንጠርን ሓጋዚ ፖለቲካዊ ረቑሒ ጌርና ብምውሳድ ክነጥፍ ዝህልወናን ዝግባአናን ኣብዚ ግዜ እዚ ብቐዳማይ ነጥቢ ዝረአየም ኣብ ፖለቲካዊ ውድባት ኤርትራም ኣብ ልዕሊ መንእሰይን ናይ ቃልሲ ኣበርክቶኡን ኣመልኪቶም ዝንጸባረቑ ድኹማት ፖለቲካዊ ኣገንዝቦን ንጹር ድሌታትን ብባዕላውን ውልቃውን ፖለቲካዊ ብሂላታት ብዘይ ሓጋዚ መልክዓቱ ዝግለጹን ዝምዘኑን ገና ህልዋትን እዮም ብቃልስን ምዕራዮም ድማም ንምውጋድን መታን ክከኣል ገለ ካብኣቶም ንምጥቃስ ዝኣክል ድማም ሓድሽ ወለዶ ኤርትራም ሕማቕን ዘይጠቅምን ወለዶ እዮም ንኽቃለስ ቁርብነትን ተወፋይነትን ዘይብሉ እዮም ንውልቁን ውልቃዊ ህይወቱን ጠቕሙን ጥራሕ ዝሓስብ ወዘተ ዝኣመሰሉም ጉጉያትን ጉቡዛትን ፖለቲካዊ ኣረኣያታትን ሚዛናትን ህልዋትን እዮም እዞም ርእቶ እዚኣቶም ካብ ወድዓውን ታሪኻውን ሚዛንን ገምጋምን ዘይተበገሱ ብኣንጻሩ ካብ ባዕላውን ውልቃውን ሚዛንን ድሌትን ዝብገሱ ስለ ዝኾኑም ቁኑዓት ኣይኮኑን ጥራሕ ዘይኮነስ መንእሰይ ወለዶናም ኣብ ኩሉ ካብኡ ጽቡቕ ዕማምን ሓላፍነትን
ኣወንታዊ ተራ ክጻወትን ተነጺሩ ክለጥፍን ዘያድማዒ ተርእዩ ከም ዘለዎ ክቕጽል ዝገብርን እዩ ከምዚ ዓይነት ኣገንዝቦን ኣካይዳን ድማ ወሳኒ ሓይሊ ሕብረተሰብና ዝኾነ መንእሰይ ዓቕምን ዕድልን ረኺቦም ኣብ ጉዳይ ህዝብን ሃገርን ኣድማዒ ተራ ንኸይጻወት ኣሉታዊ ኣስተዋጽኦ ዝገብር እዩ እዚ ተግባር እዚ ድማ ብውፅኢቱ ደረጃ ክዕቀን እንከሎም ህላዊ ህዝባዊ ሓርነት ቃልስና ብኩሉ መዳዩ እናተዳኸመን ዘገምታዊ ጉዕዞ ክጓዓዝን ንመግዛእታዊ ኣረመናዊ መንግስቲ ህግደፍ ብምጥቃም ስልጣኑ ዘናውሕዩ ዝኸውን እዚ ክውነት እዚ ብጽሞናን ብጥንቃቐን ክንመዝን እንከለና ኣብ ደንበ ተቃውሞና ብሓፈሻም ሰፊኑ ዝረአ ዘሎም ድኻም ፖለቲካዊ ሓቂ እዩ ነዚ ኣብ ልዕሊ ጸጋ ህዝብን ሃገርን ዝኾነ መንእሰይ ወለዶና ወድዓዊ ክውነቱን ታሪኻዊ ሓላፍነቱን ብልክዕ ዘይምርኣይን ንጭቡጥ ጸገማቱን ጉለታቱን ክትሕግዝ ዘይምድላይን በኣንጻሩ ምንኣስን ኣብ ፖለቲካዊ ውድባት ብዝምድናዊ ኣገላልጻ ዝረአ ዘሎም ዘይሓጋዚ ተርእዮን ቀዳምነት ተዋሂብዎ ብቃልሲ ንምውጋድ ክንወፍር ተዘረቂዑን ምልካዊ መንግስቲ ህግደፍ ብምውጋድ ዝተማለየ ህዝባዊ ዓወት ንምጭባጥ እነካይዶ ዘለና ቃልሲ ከንድቲ ዝተደልየ መስዋዕቲ ይከፈሎም ቁኑዕ ኣገባብ ቃልስን ዝሓበረ ሃገራዊ ዓቕሚ ብፍላይ መንእሰይ ሓይሊ ብምልኣትን ብቕዓትን ኣብ ቃልሲ ከየሳተፍና እነካይዶ ቃልሲ ነዊሕን ዝተፈላለየም ዋጋ ዘኽፍል ዝኸውን ስለ ዝኾነን ኣብ ህዝባዊ ቃልስና ክሳተፉን ኣስተዋጽኦ ክገብሩን ዝግብኦም ተሻረኽቲ ክፍልታት ሕብረተሰብና ብፍላይ ከዓ መንእሰይ ኣብ ጭቡጥ ክውነትን ዝጻወትዎ ተራን ወድዓውን ስነ ፍልጠታውን ፍትሓውን ሚዛን ኣፍልጦን ብምጭባጥ ካብዚ ብምብጋስ ሓቢርካ ምቅላስን መተካእታ ዘይብሉም መሰረት ዓወትናን ውሕስነትናን ስለ ዝኾነን ኣብ ፖለቲካዊ ውድባትናን ኣብ ልዕሊ ተቃወምቲ ኣካላት ብሓፈሻም ኣብ ልዕሊ መንእሰይ ወለዶ ከዓ ብፍላይ ዝንጸባረቕ ዘሎም ጉጉይ ፖለቲካዊ ሚዛን ንምውጋድን ክንቃለስ ግዜ ዘይህብን መተካእታ ዘይብሉን ናይ ቃልሲ ግዴታን መማርፅን እዩ እቲ ካልኣይ ዝረአ ዘሎ ነጥቢ ድማ ካብዚ ዝጥቀስ ዘሎ ጉጉይ ፖለቲካዊ ኣገንዝቦ ዝብገስ ንመንእሰይን ምንቅስቓሳቱን ንብሕትኻን ንጉጅለኻን ክጠቕመሉም ዝዓለመን ዝዝውተር ዘሎም ዘይሃናፂ ኣተሓሳስባን ግልጹን ስውርን ምንጣፍን እዩ ካብዚ ብምብጋስ እምበኣር ውድባት ኣሪገን እየን ኣይጠቕማን እየን መንእሰይ ኣብ ውድባት ክኣቱን ክውደብን የብሉን ተበሪዙ ከይተርፍ ክጥንቀቕ ኣለዎም ስለ ዝኾነን ናይ ገዛእ ርእሲ ውዳበ ገይሩም ንበይኑ ክቃለስ ኣለዎም ፖለቲካዊ ውድባት ፍልልያትን ብዘየገድስ ሓደ ክኾናም ሓደ ሰራዊት ክህልወን መንእሰይ ተጽዕንኡ ክዕርፈለን ኣሎ ወዘተ ዝብሉም ፖለቲካዊ ኣባላታትን ድሌትን ይንጸባርቑ ኣለዉ ዋናታት ናይዚ ርእይቶ እዚ መንፈስን ድሌትን እዚ ከዓ ካብቲ ኣብ ልዕሊ መናእሰያትና ዘለዎም ጉጉይ ርእይቶም ልዕል ክብል ዝተጠቕሰን ብመሰረቱም ዘይተናገፉ ኮይኖም ይኹን ደኣ እምበር ካብቲ ኣብ መንጎ ፖለቲካዊ ውድባት ኤርትራ ዝረአ ዘሎም ዘይቁኑዕን ናይ ምንጻግን ምዕብላልን ፖለቲካዊ መንፈስ ብምብጋስ ንመንእሰይን ንጥፈታቱን ከም ደጋፊ ሓይሊ ብምጥቃም ኣብቲ ዘይቅዱስ ውድድር ሰዓርቲ ኮይኖም ንምውፃእ እንተጠቐሙና ብዝብል ዘዘውትርዎ ዘለዉ ዓቕሊ ጽበታዊ ኣተሓሳስባን ባህግን እዩ ምክንያቱም ፖለቲካዊ ውድብ ክነስኻም ፖለቲካዊ ውድባት ዝኣረጋን ዘይጠቕማን እየን መንእሰይ መታን ከይብረስ ክጽንበረን የብሉን ብርሑቕ ናብ ሓደ ክመጻ ተጽዕኖ ክገብር ኣለዎም ናይ ባዕሉ ውዳበ ጨቢጡ ንበይኑም ክቃለስ ኣለዎ ዝብሉ መልእኽቲ ሓዘል ኣረኣያታት እንታይ እዮም ትርጉሞምን ፋይድኦምን እዞም ዋናታት ናይዞም ርእይቶታት ዝኾኑ ውድባት ከም ነብሶም ከም ዝኣረጉን ዘይጠቕሙን ክውገዱ ዝግብኦምን ገይሮም እዮም ዝኣምኑ ዘለዉ ህዝባዊ ቃልስናኸ ብናይ መናእሰያት ንጹል ቃልሲ ክዕወት ከም ዝኽእል ዝገልጹ ዘለዉ እቲ ሓቂ ንመንእሰይ ዝኾነ ፖለቲካዊ ኣፍልጦም ዘይብሉ ጻዕዳ ሓንጎል ብምውሳድ ንዕኡን ውዳቢኡን ሓለይትን ተቆርቆርትን ብምምሳል ንኻልኦት ውድባት ከም መናሓንሕቶም ገይሮም ብምውሳድ እናነኣኣሱን እናካፍኡን መንእሰይ ተኽኢሎም ብዝያዳም
ውድባቶም ንኽስለፍ ኩነታት ንምፍጣር እንተተኻኢሉ ኸዓም ብውዳቢኡ ኣቢሉ ምስ ውድባቶም ተመሓዚዮም ደጋፊ ሓይሊ ብምዃን ኣብ ትሕድሕድ ናይ ምውዳርን ምንጻግን ፖለቲካዊ ሃዋህው ተሰሊፎም ክሕግዞም ንምግባሩ ዝዓለመም ጉጉይ ፖለቲካዊ መበገሲ ዝገበረ ሓሳብ እዩ እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ ክቡራት ሰማዕትና ደጊምና ሰላምን ጥዕናን እንዳተመነናን ስዒቡ ዝቐርብ ካብ ዝሓለፈ ቀዳም ዝቐጸለን ሰልፊ ናህዳ ኤርትራን መሰረታዊ ረቑሒታት ንሰልፋዊ ንቕሓት ዝብል ራብዓይ ክፋል ንሎሚ ሒዝናልኩም ቀሪብና ኣለና ሰናይ ምክትታል ኣምራት ዲሞክራሲያዊ ንጥፈታት ዲሞክራሲ ናይ ገዛ ርእሲ ዝኾነ መምርሒታት ኣለዎም እዚ ማለት ዲሞክራሲ ከመይ ተግባራዊ ክኸውን ኣለዎ ዝገልጽ መምርሒ ማለት እዩ ስለዚ ድማ ዲሞክራሲ ናይ ገዛ ርእሶም ኣተገባብራ መምርሒ ኣለዎም ንሶም ድማ ልዕልነት ህዝቢ ዲሞክራሲ ብዝግባእ ተተግቢሩ ክበሃል እንተኾይኖም ናይ ህዝቢ ሓሳብን ድልየትን ድምፅን ማእከሉ እንተሰሪሑ እዩ ልዕልነት ሕጊ ኣብ ዲሞክራሲያዊ ስርዓት ዝኾነ ዜጋ ንሕገ መንግስቲ ተገዛኢ ናይ ምዃን ግዴታ ኣለዎም ተሓታትነት ዜጋታት ኣብ ዲሞክራሲያዊ ስርዓት ምሕደራ ንኹሉ ጉለታቶም ብሕጊ ተሓታቲ ክኾኑ ግዴታ ኣለዎም ብሕጊ ዝፈቕዶ መሰረት ድማ ክምልሱ ግዴታ ኣለዎም ምፍልላይ ሃይማኖትን መንግስትን ዲሞክራሲያዊ ስርዓት ኣብ ዘለወን ሃገራት ሃይማኖት ኣብ መንግስቲ ኢዳ የእቶን በአንጻሩ ድማ መንግስቲ ኣብ ውሳኔታት ሃይማኖት ኢድ ከእቱ ፍጹም የብሉን ግሉጽነት ኣብ ዲሞክራሲያዊ ስርዓት ዝውሰኑ ውሳኔታት ኩሎም ግሉጽነት መሰረት ዝገበሩ ክኾኑ ይግባእ ምክንያቱም ግሉጽነት ኣብ ዘለዎ ኣሰራርሓም ኣድልዎ ኣይርከብን ስለ ዝኾነ ማለት እዩ ምክብባር ኣብ መብዛሕትኡ ሃገራት ዓለምና ዝተፈላለዩ ብሄረሰብ ሃይማኖት ዓልየት ወዘተ ብሓባር ኣብ ሓደ ሃገር ምህላዎም ዝፍለጥ ኮይኖም እዞም ኣህዛብ እዚኣቶም ኣብ ሓንቲ ሃገር ንቐጻሊ ሰላምን ምርግጋእን ንምውሓዝ ክከባበሩን ብማዕርነት ምክኣልን ምክባርን ክህልዎም ዲሞክራሲያዊ ስርዓት የገድድ ብኣብዝሓ ድምፂ ምቕያድ ተሳትፎ ህዝቢ ኣብ ዲሞክራሲያዊ ምሕደራ ተሳትፎ ህዝብታት ኣብ ዲሞክራሲያዊ ምሕደራ ብክልተ መንገዲ ኮይኖም ንሶም ድማ እቲ ቀዳማይ ቀጥታዊ ዲሞክራሲያዊ ተሳታፍነት እዩ እቲ ካልኣይ ውክልናዊ ዲሞክራሲያዊ ተሳታፍነት ተባሂሎም ይግለጹ ንሶም ድማ እቲ ቀዳማይ ቀጥታዊ ተሳታፍነት እዚ ዓይነት ተሳታፍነት እዚ ህዝቢ ብቐጥታ ድምፂ ብምሃብ ውሳኔታት ዝህበሉ ከይዲ እዩ እዚ ዓይነት ተሳታፍነት እዚ ብብዙሕ ዝረአ ዝነበረን ኣብ ጥንቲ ዘመን ኮይኖም ኣብዚ ኩሉ ዜጋ ድምፂ ኣብ ምርጫ ኣብ ኣኼባ ብምሃብ ይሳተፍ ማለት እዩ እቲ ካልኣይ ድማ ውክልናዊ ዲሞክራሲያዊ ተሳትፎ ዝበሃል እዩ ኣብዚ ዘመናዊ ዓለም ኣብ መብዛሕትኡ ሃገራት ዝስራሓሉ ዘሎ ኮይኖም ኣብ ስርዓት ዲሞክራሲ እዚ ዜጋታት ተወከልቶም ብምምራፅ ፖለቲካዊ ኢኮኖሚያውን ማሕበራውን መሰሎም ብወከልቶም ንምኽባር ዝሰርሕሉ ኣሰራርሓ እዩ ውክልናዊ ዲሞክራሲያዊ ተሳትፎ ዝበሃል ድማ ኣብዚ ዘመናዊ ዓለም ኣብ መብዛሕትኡ ሃገራት ዝስራሓሉ ዘሎ ኮይኖም ኣብ ስርዓት ዲሞክራሲ እዚ ዜጋታት ተወከልቶም ብምምራፅ ፖለቲካዊ ኢኮኖሚያዊ ማሕበራዊ መሰሎም ብወከልቶም ንምኽባር ዝሰርሕሉ ኣሰራርሓ እዩ ዓይነት መንነት ብትውልዲ ዝመጽእ ከም ዓልየት ኣውራጃን ዓድን ብወለንታ ዝመጽእ ከም ፖለቲካዊ መንነት ወይ ዝኾነ ማሕበራዊ ውድብ ወይ እውን ንዝኾነ ዝተፈላለዩ ረብሓታት ዘገልግል ዝኾነ ዜጋ ዝምረፀሉ ጉጅለን ወይ ውድብ ሰልፊ ምስ ዝምባሊኡን ድልየቱን ብዝቃደ መንገዲ ባዕሉ ዝሓርየሉ እዩ ነዚ ወለንታዊ መንነት ዝምዕብልን ዝዓብን ብንቕሓትን ስልጠናን እዩ ደረጃታት መንነት ኣብ ክልተ ነጥብታት ዘተኮረ እዩ ውልቃዊ ድልየት እዚ ማለት መታን ውሩይ ክኸውን ኣብ ከምዚ ዝበለ ጉጅለም ወይ ሕብረተሰብ ወይ ማሕበር ጸሓፍቲ ወይ ማሕበር ጋዜጠኛታት እጽምበር ምባል እዩ ውልቃዊ ዕግበት እዚ ድማ ዝኾነ ሰብ ምእንቲ ዝጽምበረሉ ማሕበራዊ ኣካል ማለት ውድብ ስድራ ቤት
نأنتي متكلات الربح خلوتن والقوي هو ترسيعو بهوة مسواتي مخفال مالتيون تردو سلفي سنفلتات محدرام نبوليتيكاو سلفي خقلتان كلهم نقراو المورالاون ربحاتات كبرن نمركابنون كسباز حقوفي تكالي يبلوم إذا دمام برقساوي تأباي حيزوم أبوليتيكاوي قطباوي محبراوي مدايات زنطفو يتقلل سلازي كابزي أقرال تازي كمن ردوام سلف مالت أكوباز سباز حقوفين أبزي تفلاني عودتات تقمتات المرقات علمة تكاليوم سلف الزبهالو دمام عوش تكال ناي قديتان مودابن من مقال بحري سلازلو ايوم ودب أسرارحا يسرح كل يوم ليلا سلفي كودب ناي سلفي ليلام عب تحت ردو ودب يتقسقوان تخونين كم استفرالي ايدولوجيتات بزح ناي سلفي ليلا نركب بحفش وقن نزتوسل بوليتيكاو علاماتاتن ايدولوجين وحبراوي ربحاتاتن زعمنون علاماتاتن من عواد دمام زتوسل عقبابن مسارحتاتن متقام زتسلام عصبات زحقوفة ودبيوم نطفتات بوليتيكاو سلفين بوليتيكاو سلفي زسعبا قدستي أغلقوتات يقبر قداماي سروع سلفاوي هوات سلفتات حد خابتي وحسنات حرنت هزبي يوم ما هزبي عابزة تفلالي درجاتات أغلقوت المقلقال حد خابتي عقباب وددر يوم زتفلالي درجاتات حلافنات المسكام بوليتيكاو بقعات زترنف عقباب يوم كم اون زيغاتات النقاقح حافشاو قدات قصال تخلط المركاب زقوسقوسن حلافنات مخسكمو زدرخن عقباب يوم كالاي سنح حسابن سلفي نسمعيتات المرنات المحبراوي قجلين ويستوسن قجلتات نملع على عبق دلوام نملو هزب زوكل مزخون دمام زيادة قداسنات اللوام زيغاتات بهاجرن لوليات مرحتن مريحنتون أبعدلاي من قد زخير بوليتيكاوي عقبابن كم زعمنو يقبر عدلاي النت هاجراوي حرنتن ناصنتن قطباوي عبيتن كم زقلح يقبر سالساي بوليتيكاوي سلفي نهزو بوليتيكاون قطباون محبراون حبريتاتات يهيب أكايدا منقستون يقوصاصر رواحيتات عواتنتن بوليتيكاوي سلفن حادم ملآت سن حسابن نصرنة المرحان كلتم عبسن حسابن بوع عم حداري كادرن ممركواس سلستم علاماتات نمعوات عدلاي أقباب من الصار أربعتم زتمال استراتيجياوي وطن حمشتم أخل مولام ليلة الدبام وي أبهزباون محبراون النت نمتكن علامان ويسنسن حساب مفتاون مدقافن مخرعن يوم والدباوي مؤزنت مالت زخون عبال سلفي مس علاماتاتن نت علاماتات لمرقات زكايدن قديتالاتن متأثر كم زلوه كسمعو مخان يوم متكلات علاماتات كفلتات الزن قوصراتن ناي سلفي أمنات نمتكن علامان ونسن حساب مفتاون مدقافن مخرعن يوم والدباوي مؤزنت مالت زخون عبال سلفي مس علاماتاتون نت علاماتات لمرقات زكايدهم قديتان متأثر كم زلوه كسمعو يقبقهم سنة مجبار عبال كابت خون تتصبين لعلي يخون يوم مخنياتو عبال علاماتات سلفين عواتن كتسانة المرقاتن توسخ حلافنة المسكامن بولنتوهم كاب جزيئون نواتون مسلفة بمحاب نمسوات قرب كم زخون يقبرام كاب ستقسى عن بانغو تردو امنات مننات متأثار كم زلو يرئينام مننات نايس توسنا متنبار زندنان أسرار حقيون خون كلهم امن الدمام نايسنا حسابن متكن علامان ملود ليتن دقافن كرعات المخانو يبرحلنام والدباوي علامام هزباون هاجراون علاماتات حادم أبقام سمركوسم ديمقراسي فتح معرنتن حبر سلفاونات زعامل بوليتيكاو سرعات ممسرات كلتم بيرات الكرام قوانقوانن بحلنن نممعبان
من محدراوي قدات بقانقوان خطقمام متبباع እዚ ድማ መሰል ብሔራትና ኮይኖም ወሓስ ሓድነትና ዝረጋገጽሉ እዮም ሰለስተ ቅዋም ዝቕይዶም ዘይምእኩል ምሕደራ ምኽታል ብሔራዊ ፌደራሊዝም ዝተመርኮሰ ምሕደራም ተጸኒዑ ከም መተካእታ ክቐርብ ኣርባዕተ ነፃ ዝኾነ ሓጋግን ፈጻምን ፈራድን ኣካላት ዝጠምር ስርዓት ንምስራት ሓሙሽተ ዲሞክራሲያዊ ህይወት ዘለዎም ባይታዊ ስርዓት ንኽምስራት ኩለን ፖለቲካውያን ሰልፍታት ብሰላማውን ርትዓውን ኣገባብ ተወዳዲረን ብምርጫ ስርዓት ከም ዝሕዛ ምግባር ሽዱሽተ ኣብ ዞባናም ሰላምን ርግኣትን ንምርግጋጽ ምስ ኩለን ጎረቤት ሃገራት ኣብ ናይ ሓበራዊ ረብሓም ሕድሕድ ምክባርን ተሰረተም ጥዑይን ሓያልን ዝምናታት ንምህላው ብዕቱብ ምስራሕ ሸውዓተ በህዝቢ ዝተመርጸም በርገሳዊ መንግስቲ ንምስራት መንግስቲ ኣብ ዝኾነ ሃይማኖታዊ ጉዳያት ጣልቃ ከይኣቱ ብቅዋማዊ ሕጊ ምኽልካል ሸሞንተ መንግስቲ ኤርትራ ዝምርኮሰሉ ሕግታት ምንጩም ካብ ቅዋማዊ ሕጊ ኤርትራ ክኸውን ትሽዓተ ብቅዋማዊ ሕጊ ዝቕየድ ፍትሓውን ዲሞክራሲያውን ሕብረሰልፋውነት ዝሰረቱ ፖለቲካዊ ስርዓት ንምስራት ኤርትራዊ ምሁር ኣለኻዶ ድሃይካ ጠፊና ኣብ ዘለናዮ ዓለማዊ ኩነታት እንኮለይ ሃገርናን ንዞመናን ሓዊስካ ንኹለን ዘይማዕበለ ሃገራት ዝትንክፍ ሓድሽ ወድዓውነት ይቀላቀል ኣሎ ንብዙሓት ዘባዊ ምትእስሳራትን ሃገራትን ዘሻቅል ዓለማዊ ዛዕባ ኮይኑ ድማ ይርከብ እዚ ተደጋጋሚ ንሰምዖ ዘለና ዜና እዩ ብፍላይ ዓዲ እንግሊዝ ካብ ሕብረት ኤውሮጳ ምስ መጻ ሓድሽ ፕረዚደንት ኣሜሪካ ብስልጣን ምምጽኡ ተታሒዙ ኣብ ፈረንሳ ጀርመን ኔዘርላንድስን ጣልያንን ተመሳሳሊ እምነታት ዘለዎም ናይ የመን ሓይልታት ነተዋሕዚ ስደተኛታትን ኣብ ኤውሮጳ ዝፍጸም ግብረ ሽበራዊ መጥቃዕትታትን መዝምዞን ጸቢብ ሃገራዊ ረብሓታትን ንምርግጋጽ ዓሊሞም ዝኸድዎ ዘለዉ ኣብ ዓለማዊ ኩነታትና ሓድሽ ኣሰላልፋ ናይ ሓይልታት ይቀላቀል ምህላው ዘመላኽት እዩ እዚኦም ነቲ ዝሓዝዎ እምነት ኣብ ካልኦት ህዝብታትን ሃገራትን መታን ክሰርጽ ብሰፊሑ ክምፈረሉን ክጉስጎሰሉን ምዃኖም ብወግዒ ደጋጊሞም ዝገልጽዎ ዘለዉ እዮም እዚ ሓድሽ ተርእዮ እዚ ድሕሪ ምዝዛም ዝሑል ኩናት ንልዕሊ ርብዕ ዘበን ብወሳኒ መልክዑ ብልዕልነት ርእሲ ሓያል ኣሜሪካ ተመሪሑ ካልኦት ድማ በብደረጃን እናሓየላ ኣብ ዝመጻሉ ዘለዋን ናይ ሓይልታት ኣሰላልፋ ዝኽሰት ዘሎ ብምዃኑ ነቲ ዝነበረ ዝዕጸፍ ወድዓውነት ድዩ ዝቀላቀል ዘሎ ወይስ ታሪክ ነፍሲ ዝደግም ዘሎ ዝብል ሕቶታት ክለዓዓሉ ግድን ይገብሮም ካብ ሰበጊሶም ብዙሓት ምሁራትን መጻኢ ዕድል ሃገራውነቱን ዓለምን ኣመልኪቶም ዝጉዕዞ እዚ ኣንፈቱ ናበይ ምዕብል ኣሎ ክሪኡ ምሁራዊ ፖለቲካዊ ሚዛኖም ከምብሩሉን ዝመራመሩሉ ዘለዉ ውሕዳት ኣይኮኑን بوجناي نزغلات زين استعذب كيرما أبي هاجر نوالكوا بزحت متزي كوينو أنا سرح تصرح بعد وقالسن زبيتاوي مجزاتاو سرعة قلم هرات هحالفهم بزعبا خلطات هاجرنا زغربو زلو تغاني أستمرو كأسنا عم الدربارن عجنزنا أبي مستحن زنبرو أول كم تراب مذكر مبخه أبستهواس هاجرون على ما كنتات كزبل حطو خلعل زدرخني برجت تزبس حمور أبزخني تأمر حزبين لوراوت هاجرن نايم قصالين زي قصالين زوسن مدرخ مش تصارع حزب سرعتي وجيرون أبزز عقود حاو خطاقع صحي عرب مهلاو فلوتيهم حزبه وجناونت سمعهم هاجرات أرحيقهم زريون زتنتنون جن ترى ديمقراطية ونمور زجنزبون موراتن جن ولا بقطرهم بزحات يخونو هلوات بمخانون تصفى أبنتيهم سلازي أبزح جيب علم زبان هاجرن درجة سمعوا زم حدش كوناتات موراتنا انت يكونون يوم جلزي بلو كابزبل تبجيسي يرتراو مورا اللي خارو ده هاي كاتفين زبلني بناتي جمت ازح جيز معبل زل كوناتات زحول كونات أبي دروز الزازم اللوزنا برجزيات دحر سمانيات يعتيو تقولاتنا بحدش مدرك سجاجر مقانو النات أمامنو مسكرو لأن حيال هاجر أمريكا مريحنات مارغاريت تاتشر تعب تحت حاجة للحيال علامة ومحدرات كيد لعلمنا نينيو ليبراليزم كسفحفح علامة بحاجة قشات نقول باليزيشن آتيات الله عبزالله كوفتنا ينقدلو كعبي خجبار نسمكا بالعلم وما علامة ونقدي كوناتات زكوات أتصارنو زحش عدل تراخيب الله بمباليم زد طبابعوام زمني حج مرحتي للحيالان هاجرات أمريكان إنجليزن كا نناول كهاجرنا للحيال زجبر أكايدا مخطة لمبر
مسكالوت تأساسيرنا النجبرو ناينقدي يكون ناي بوليتيكا أيوة أنن نقطبانن سأتتانن زدخني إلهم أبزر عيلو واحد سدتنياتات يكون ناي نقدي شركنتن وزت زعمسلو بديات إن العلو عيقل قلناني زبلوه وعلات السر الزلو سلازخا كابتقوفت نقداو عكايدا أبحاس حصور وي عيصو كخون زريالو خونتاتيو زمع بالزلام إذا بعلم درجة بفلايكا أمريكا يوروبا بتماساسال زرع زلو من قصغاس نايمان سلفتاتن جرحتاتن لعلقون إنا الرقاقتو انت الأخيرون حبرة يوروبا مدخامون مبتتانون أي ترفن زخعة تماساسالي عبد العالم وقناتات ناتو آلتاو تسلوه زحدري زخون كم هاجرنا زعم السلا زي معبلا هاجرات بحاف الشاب فلايكا أفريقيا كم أهجور عب نايفرق زمان عبد بزيه نايت أميتم كيناتن أهجور توسد زنبرات سلازغعة وفري كيدلا تقليلي أتنيحام كابز غربا بزيدن حانت خابتن علماو تخورات زرخبا أهجورات كوينا بزحنا وفر عدلات زفاسسا النخونات تمتق مثل لوار سقلت حكيوم إذا بعلماو خونتات زرع زل حدش تريو نتاب أفريقيا تخصيت زل حدش عدلات بخمي كتسلويو نقدمي تزرعيهم هاجرنا زن أفريقيا قات إموازل عدلن إذن علماو خونتات تسلوان عبتحت صار سلامين صار ديمقراسين صحتيرو كينا سرعة تقرف كمي كتسلويهم زبل حتى خل عالم كم تنقلت هاجرات أفريقيا زحش وفرينا يمركب عدلات زي بالله تخون دعنبر بستوصل درجة وتمتحن حنتي لعلى حيالان هاجرات أما يزحل كينات مدرخي من لاسوس لزلو كابتعب محد حدون زلوون وددر تبقيسهم والكأورب حتاتهم كحيلو خبلو قلقل وفرتات أي قبرنيهم كبهال أي كعالنيهم كابسو الدرات زي تبقيسهم قالنا يوفريه الطنات جيرهم انت تنكساقسون قاله أتاويتات انت رخبون زوت يتزي عب تحت صار حزبين صار ديمقراسي ساعات تقدف مهطاري جوبو انت زي كوينو عب ربحة حزبي كو عليو إيكا زحسب ايكونن سلازي إيرتراو نور أبزب عالمين بزوبان بهاجرنان زمعبلو زلو حدشت ترقيوتات عملكيتو متصنعت بالقبار قال انت زبيل كنديت صبو زخوانا نيرو أبل حرمت يمانن خاب دوبو أفريقيا أزي دمسخم دمس سلفنا هدا إيرترايو أوعي سلفنا هدا إيرترا مقالة حرنت كماكل هزبنان هجرنان يدهننا له نمقالة حرنت ملاشنا نهبلون نقلنا نرقاق سألون جزي حجيو أوعي سلفنا دايرترا دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققاز مدحنن تسفان هزبنان حقرنان كم زخونا مرققازيو أوعي سلفنا دايرترا أفتحون متكلاون مسمر قالس هزبي سلفنا هدا إيرترا عسيلنان توديبنان عبزلنا يون بخند زخالنا يون نحرنتنا نوفيلو جزي حجيو أوعي سلفنا هدا إيرترا نحربنياتات قداياتن سدرابيتاتن سورة أخريا 31 تكمتي انرد قالون قطباون محبراون شجراتهم انفتحالون قالنا لكم نبللو جزي حجيو أوعي سلفنا دايرترا
قلسنا قلسزبيو قلسنا قلسو تعاتن فتحون زخون المخنيات ترد الربوة عتات مملاس مرققات موحاس كلهم سبعون بوليتيكاون مسلات متكال لعلنا حقن فتحن معرنتاتن راح زي كونه قلسنا نمهلاون زي مهلاون بقديتاتات زي تسجدد قديتا بمخانيو أوعي سلفنا داير ترى قديتهم سنوان بحيرات أيقبل كدمهم حزبنا هاجر من الحال بكالس بأركاز كبرات المكبران سمعتنا نلوم قدام زبلنا يوم تحسطواتنا زوم استخاتاتلكم ممكنون نمكتتالكم أسينا نمسكن زمت بخال تحسطو إنا غن الرغب كساب شعو سلام كناي نقول لنا